እዙይ ድምፅ ራዲዮ ኤረናዩ ክቡራት ሰማዕትና ዓለታዊ ዜና እንሆ። ኣብ ኢትዮጵያ ሓደ ካብ ላዕሎት ሓለፍቲ ናይቲ ኣብ ስልጣን ዘለዉ ውድብ ብልጽግና መንነቶም ብዘይተፈልጡ ዕጡቓት ከም ዝተቐትለ ማዕከናት ዜናት ሃገር ኣፍሊጠን። ሓላፊ ብልጽግና ኣብ ክልል ኣምሓራ ግርማይ ሽጥላ ናይ ስራሕ ዑደት ገይሩ ናብ ቦቱ ዝምለሰሉ ዝነበረ እዋን 250 ኪሎ ሜትር ንሰሜን ካብ ኣዲስ ኣበባ ተቐቲሉ። ተወላዶ ብሄረ ኣምሓራ ዝኾኑ ነበርቲ ከባቢ ንግርማይ ሽጥላ የማናይ ኢድ ናይ ቀዳማይ ሚኒስተር እዩ ብምባል ንብሄሩ ዝኸድዐ ዝብል ዘለፋታት ኣብ ማሕበራዊ ሚድያ ከውርድሉ ጸኒሖም እዮም። ቀዳማይ ሚኒስትር ኣብይ ኣሕመድ ብትዊተር ኣብ ዘመሓላለፎ መልእኽቲ ነቲ ስጉምቲ ዝወሰዱ ፈራሃትን ፍልልያቶም ኣብ ክንዲ ብዘተ ዝፈትሑ ብሓይሊ ብረት ዝኣምንዮም ክብል ኮኒንዎም። እቶም መንግስቲ ኢትዮጵያ ከም ጥሩፋት ጉጅለታት ኢሉ ሰሚዎም ዘሎ ዕጡቓት ዛጊት መንነቶም ኣይተፈልጠን። ምስ ፈደራል ሰራዊት ተጸንበሩ ወይ ከዓ ዕጥቅኹም ፍትሑ ንዝብል ብመንግስቲ ዝወፅእ ኣዋጅ ዝተቃወሙ ተወላዶ ኣምሓራ ነናእሽቱ ጉጅለታት ፈጢሮም ይንቀሳቐሱ ከም ዘለዉ ይዝንገር። መንግስቲ ኢትዮጵያ ድሕሪ ሞቲ በዓል ስልጣን ነቶም ጉጅለታት እተሃድን ሓይሊ ዕማም ኣቒሙሎ። እታ ሓይሊ ዕማም ካብ ማእከል ስልያን ጸጥታን ፈደራል ሰራዊትን ፖሊስ ፈደራልን ዝተዋፅአት ኮይና ኣብ ምህዳንቶም ዕጡቓት ክትዋፈር ምዃና ይግለጽ። ሓያሎ ካብ ኣባላቶም ዕጡቓት ኣብ ትሕቲ ቁፅፅር ኣትያ ከም ዘላ ትገልጽ እታ ሓይሊ ዕማም ነቲ ገበን ዝፈጸሙ ሰባት ኣብ መርካብ መርመራ ጀሚራ ከም ዘላ ብወግዓዊ ማዕከን ዜናት ሃገር ኣፍሊጣ። ግርማይ ሽጥላ ኣባል ፈጻሚት ሽማግለ ብልጽግና ኮይኑ ኣብ ስራሓሉ ዝነበረ እዋን ንምፍታሕ ዕጥቂ ዘብغወን ምልሻታትን ዕጡቓትን የጉስጉስ ምንባሩ ይፍለጥ። ኣዛዚ ሰራዊት ሱዳን ጀነራል ዓብዱልፈታሕ አልቡርሃን ብኢጋድ ንዘቐረበ ዘተ ሰላም ብሓሳብ ዳኣ ተቐቢልናዮ እምበር ወኪል ኣይላኽናን ክብል ገሊጹ። አልቡርሃን ምስ ቴሌቪዥን አልሑራ ኣብ ዝገበሮ ቃለ መጠይቕ ነቲ ኣብ ከተማ ጁባ ክካየድ ዝተወጠነ ዘተ ሰላም ንህዝቢ ሱዳን ብፍላይ ዘርብሕ ብምዃኑ ክንሰርሓሉ ብሓሳብ ኢና ተሰማሚዕና፣ ካብኡ ሓሊፉ ግና ተዛታይ ወኪል ከማን ኣይመዘዝናን ድሕሪ ምባሉ መጻርርቱ ሓምዳን ዳግሎ ንኽላዘብ እውን ድልው የለን ኢሉ። እዚ ከምዚ ኢሉ እንከሎ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ አልቡርሃንን ሓምዳን ዳግሎን ናይ ቴሌፎን ዝርርብ ከም ዘካየደ ተገሊጹ። እቲ ቀዳማይ ሚኒስትር ኣብ ዝሃቦ መግለጺ ኣብ መንጎ ክልቲኦም ወገናት ዘሎ ዘይምርድዳእ ንምፍታሕ ድልው ከም ዘሎን ሃገሩ ናይ ኣዛታይ ተራ ክትጻወት ከም እትደልን ኣመልኪቱ። ኣብዚ ካልኣይ ሰሙኑ ዝረግጽ ዘሎ ኩናት ሰራዊት ሱዳን ብብዝሒ ናብ ከተማ ካርቱም ይዋፈር ብምህላው ኣብ ሰላማዊ ህዝቢ ዝወረድ ጉድኣት ብዝተዓጻጸፈ ከይዛይድ ስጋኣት ከም ዘለዎም ወተሃደራውያን ተንተንቲ ሃገር ይገልጹ። ወተሃደራት ፈጣን ሓይሊ ህዝቢ ብጽዕቅብ ዝነብረሉ ህንጻታት መዋጊ ድፋዕ ይሰርሑ ምስ ምህላዎም ህዝብታ ከተማ ብዋሕዲ ቀረብን መድሃኒትን ይጥቃዕ ምህላው ጥራይ ከያክል መዳፍዕን ጠያይትን እውን ክዘንቦ የንጠጢ ከም ዘሎ እቶም ተንተንቲ ብተወሳኺ ይገልጹ። ሕቡራት ሃገራት ኢጋድ፣ ሕብረት ኣፍሪቃ፣ ማሕበር ሃገራት ዓረብ ዝርከብዎም ኣህጉራውያን ውድባትን ሃገራትን ኣብ ከተማ ካርቱም ዝካየድ ዘሎ ኩናት ብዘይ ቅድመ ኩነት ደው ክብልን ተጻረርቲ ወገናት ጉዳያቶም ብዘተ ክፈትሑን ጸዊዖም እዮም። ኣብ ሶማል ዓስኪሩ ዘሎ ሰራዊት ኣሜሪካ ክስሓብ ዝጽውዕ ብገለ ኣባላት ኮንግረስ ኣሜሪካ ዝቐረበ እማመ ተነጺጉ። ኮንግረስ ኣሜሪካ ብ27 ሚያዝያ ዝገበሮ ድምፂ ናይ መሃብ መስርሕ ጥሩፍ ጉጅለ ኣሸባብ ሙሉእ ብምሉእ ከይተደምሰሰ ሰራዊት ኣሜሪካ ካብ ሶማል ክወፅእ የብሉን ዝብል ድምፂ እዩ ዓብሊሉ። 900 ወታደራት ኣሜሪካ ንመላእ ሶማል ከድሕንዋ ኢልካ ምሕሳብ ዕሽነት እዩ ዝብሉቶም እማመ ዘቕረቡ ኣባላት ኮንግረስ እቲ ሰራዊት ንጹር ዕላማን ተሓታትነትን እውን የብሉን ክብሉ ይኸሱ። ብተወሳኺ ብዛዕባ ናይ ዓሰርተታት ዓመታት ኣብ መንጎ ቀቢላታት ሶማል ክካየድ ዝጸንሐ ምስሕሓብ ካብ ዘይፈልጡ ወታደራት ኣሜሪካ ብጎረባብቲ ሶማልን ሕብረት ኣፍሪቃን ዝካየዱ ዘለዉ ስርሒታት ዝያዳ ውፅኢታውያን እዮም ክብሉ ኣነጺሮም። ብሰራዊት ኣሜሪካ ዝሰልጠኑ ኣፍሪቃውያን ወታደራት ዕልዋ መንግስቲ ክካይዱ ብተደጋጋሚ ከም ዝረኣዩ ዝሓበሩ እቶም ኣባላት ኮንግረስ ኣሜሪካ እዚ ኣብ ሶማል ዝስልጥን ዘሎ ሰራዊት ተመሳሳሊ ፍጻሜ ከም ዘየካይድ እንታይ ውሕስነት ኣለዎ ይብሉ። ኣብ እዋን ፕሬዚደንት ነበር ዶናልድ ትራምፕ ተሰሒቡ ዝነበረ ሰራዊት ኣሜሪካ ፕሬዚደንት ጆ ባይደን ናብ ስልጣን ኣብ ዝመጻሉ እዋን ነቲ ሰራዊት ዳግማይ ናብ ሶማል ከም ዝዋፈር ምግባሩ ይርስዓን።
حبرات منقسات أمريكا كاب 2007 ناتحيزو أب سومال زوصات وتهدراو باجت نسليا زمدب ستور جنزب كي حوسكا لعلي 2.5 بليون دولار مبصحو كاب حفشاو أتوت سومال زايدو كمزلو صبصبات يملكتو زينا أبزي فتصم زي دمت راديو إيراناي